ንጽጉማት ዜጋታት ብዓይነትን ገንዘብን ዝግበር ሓገዝ ነፍሶም ክኢሎም ኣብ መናብሮም ለውጢ ንኸምጽኡ ይትቐንዲ ዕላማ ከም ውጽኢቱ ድማ ኣብ ማሕበር ቁጠባዊ ህይወት መምሕያሽ ከም ዘምጽኦም ዝገልጹ ኣብ ዞባ ማእከል ብደገፍ ሚኒስትሪ ዕዮን ሰብኣዊ ድሕነትን ዝተጣየሳ ኣለይቲ ስድራ ደቂ ኣንስትዮ ዘርኣይኦ ለውጥን ኣመልኪቱ ዮናታን ይዕብዮ ንዘዳለዎ ጸብጻብ ኤልሳ ተስፋ ማርያም ከተቕርበያ ኣብ ዞባ ማእከል ብደገፍ ሚኒስትሪ ዕዮን ሰብኣዊ ድሕነትን ዝተጣየሳ ኣለይቲ ስድራ ደቂ ኣንስትዮ ኣብ መነባብሮአን ዘተባብዕ ምምሕያሽ ከም ዘርኣያ ገሊጸን ወይዘሮ መስቀላ ከሰተ ወይዘሮ ዕቁባ ተስፋጽንን ወይዘሮ ኣለም ተስፋይን ንኤሪና ብዝሃብኦ ሓበሬታ ጨንፈር ሚኒስትሪ ዕዮን ሰብኣዊ ድሕነትን ንነፍሲ ወከፈን ብ20,000 ናቕፋ ከም ዘጣየሰን እዚ ድማ ብዓቕመን ኣብ ንኡስ ንግዲ ንጥፈታት ከም ተሳተፋን ምንጪ ቁጠባዊ እቶት ስድራ ቤተን ከውሕሳን ከም ዝሓገዘን ኣብርሄን ኣነ ካብ ዜሮ ተበጊሰ ብጣዕሚ ጽቡቕ ደረጃ በፂሐ ደለኹ ولا حنتي نبرن سلازي نبرني بتعم صبوق حجز غيرهم لي سلاس تجبرلنا دقفن متبعن ما نوابرنا بصبوق كنمرح بقينا لنا زبلام بسفايت كدان زتت ايست ويزرو موزيت محمد برهانن اب نقدي احمد تتنطف زلا ويزرو زايد قبر هيوتن كافت طباينت تجلاجلن سريحن نفسن كخلان سدرا بيتن كالان نستجبرلن حجز بمسغان نزبلت صوتيت تعرن قصالي كم زخونه غليصن منقسي عبي حجز غير لي بترها بند حجز كاني صبوق كاب حرسوس غزينا خمس غيرنا نشيط صبوق معباله نخيدالنا ኣብ ህይወተይ ለውጥ ምጽእ ከምጽውን ይጻዕር ኣለሁ ወከልቲ ሚኒስትሪ ዕዮን ሰብኣዊ ድሕነትን ኣብ ንኡሳን ዘዋታት 4 ኣስመራ ኣኽርያና ባሻውልን ወይዘሮ ርሻን ተኽለ ኣቶ ስቲፋኖስ ተስፋይን ወይዘሮ ይርጋለም ስዩምን ኣብ ዝሃብዎ ሓበሬታ ሙስተም ቀንዲ መሻርክቲ ዝኾኑ ምምሕዳራት ንኡሳን ዘዋታትን ኮሚቴታት ምጥያስን ብምዃን ነቶም ተጣየስቲ ናብቲ ናይ ንግዲ ቦታታት ብምኻድ ከም ዝከታተልዎምን ከም ዘተባብዕዎምን ብምግላጽ መብዛሕትኦም ኣብ ጽቡቕ ደረጃ ከም ዝርከቡ ኣረጋጊጾም ብመሰረት ተጠቀምቲ زدليوا ويدما أدمع سرح كسرحلو زخولو بمرجعهم بزحاتو مسرات بو مسرات بتزليهم كا بعينت نتايسهم تايسنين ويدما أتي ذهبنا ينسي هيمنين الكا مرأي زي كونس مكتتال الله مخنياتو أبيناي درجة بسيحين تايلو تمسيهم أمنا برأهم تايلو تمسيهم أبي كله مداوي محبراوي هوتهم نجزاء رسوزون مكتتال الله